ሕያው ከብርብሉ መልሕም ተገሊጹም እልል በሉ ኣብ ቤተልሔም ምድረ ኤፍራታ ማሕሌት ተሰምዐ ብድሙቕ እልልታ ተስፋ ናይ ኣዳም ብርሃን ተወሊዱ ናይ ጽልማት ዘመን የለን ተወዲኡ ፍቕሪ ስዒብዎ ኣምላክ ካብ መንበሩ ካብ ሰማይ ሰማያት ናብ ምድሪ ወሪዱ እቲ ምልዕማል ዝተናኸ ቦታ ብዘደንቕ ምስጢር ተወሊዱ ጐይታ ተወሊዱ ኣብ ቤተልሔም መላእክት ዘመሩ ምስዋዕት ሓቢሮም ሰብኣት ሰገል መጹ ሕያው ከብርብሉ መልሕም ተገሊጹም እልል በሉ ኣብ ቤተልሔም ምድረ ኤፍራታ ማሕሌት ተሰምዐ ብድሙቕ እልልታ ተስፋ